ሰላም ሰላም ተኸታተልቲ መደብ መርሃዊ ትርኢት ቴክኖ፣ ከመይ ትኾኑ? ሎሚ እውን ከምቲ ልሙድ ካብ ቋንቋ ጀርመን ብጭልፋ ሒዘ ተመሊሰኩም ኣለኹ። ናይ ሎማዓንቲ ኣርእስትና ዝኾና ግዜ ብቋንቋ ጀርመን ከመይ ይመስል ዝብል እዩ። ቅድሚኡ ግን ኣሕዋተይ ኣብዚ መደብ ኣጋይሽ እንተኾይንና ኣብ ዩቲዩብ መርሃዊ ትርኢት ቴክኖ ኢልና ብምእታው ሳብስክራይብ ጌርና ናይዚ መደብ ናይ ወትሩ ተኻፈልቲ ክንከውን ንኽእል ኢና። ሕራይ ኣሕዋተይ፣ ዘረባ ከየብዛሕኩ ናብቲ መደብ ከብለኩም፣ ሰናይ ምክትታል። ቁጽሪ 1፣ heute። Heute። Heute habe ich ein Date. Heute habe ich ein Date. ሎማዓንቲ ቆጸራ ኣለኒ። ይቕሬታ ከለኹ ክሕብረኩም፣ እዚኣ ዴት ትብል ዘላ ቆጸራ ምስ መሓዛኺ ወይ ድማ ምስ ዓርክኻ ኣይትጥቀሙላን ኢኹም። እዚኣ ጓልን ወድን፣ ንጓልን ወድን ጥራይ ትምልከት እያ እዚኣ ቆጸራ፣ እዚኣ ዴት ትበሃል ማለት እዩ። ንኣብነት ነቲኦም ገና ሕጂ ንሓንቲ ጓል ትቆጽራ፣ ገና ኣይሰለጠካን ዘሎ ግን ቆጺርካያ ኣለኻ ንስኻ። እንታይ ትብል? Ich hab ein Date። ቆጸራ ኣለካ ምስኣ፣ ክሰልጠካ ድዩ ሰልጠካን ብሕጂ ይፍለጥ፣ ግን ዴት ኣለካ። ከምኡ እውን ጓል ከምኡ ትጥቀምሉ ማለት እዩ። Ich hab ein Date ትብል። Ich hab ein Date። ቁጽሪ 2፣ sofort። Sofort። Sofort ማለት ብህጹጽ ማለት እዩ። ብቕልጡፍ፣ ብህጹጽ ክንብል ከለና ንጥቀመሉ ማለት እዩ። Du musst sofort kommen. Du musst sofort kommen. ብህጹጽ ክትመጽእ ኣለካ ወይ ከዓ ብቕልጡፍ ክትመጽእ ኣለካ። Du musst sofort kommen. ቁጽሪ 3፣ gerade። Gerade። ሕጂ ማለት እዩ። Moment, ich telefoniere gerade. Moment, ich telefoniere gerade. ሓንሳብ ቴሌፎን ሒዘ ኣለኹ ሕጂ። Moment, ich telefoniere gerade. ቁጽሪ 4፣ momentan። Momentan። Momentan ማለት ንግዚኡ፣ ንቁሩብ ግዜ ማለት እዩ። ንኣብነት ክንርኢ ኢና። ንኣብነት እስኻ ኢንጂነር ትኸውን፣ ግን ሕጂ ስራሕ ትስእን በቲ ቀንዲ ሞያኻ ማለት እዩ። ከም ኢንጂነር ኮንካ ትሰርሕ ስራሕ ኣይረኸብካን። ሕጂ እስኻ ግን ንግዚኡ እንታይ ትገብር? ዝኾነ ስራሕ ትደሊ ማለት እዩ። ደሓን ኣብ ሆቴል ስራሕ ረኺብካ ንብል። ኣብ ሆቴል ስራሕ ረኺብካ ስራሕ ጀሚርካ። እንታይ ትብል ሕጂ? Momentan arbeite ich bei einem Hotel. Momentan arbeite ich bei einem Hotel. ንግዚኡ እንታይ ትገብር ኣለኻ? ኣብ ሓደ ሆቴል ትሰርሕ ኣለኻ። ንግዚኡ ኣብ ሓደ ሆቴል ይሰርሕ ኣለኹ ትብል ኣለኻ ማለት እዩ። ብድሕሪኡ ግን ምስ ግዜ እቲ ስራሕካ ምስ ረኸብካ ግን ክትገድፎ ትኽእል ኢኻ ንግዚኡ። ያ፣ ካልኣይቲ ኣብነት እውን ክንሪኤላ ኢና። ሓደ ሰብ ሓገዝ ይሓተካ፣ ሓገዝ ይሓተካ፣ ንስኻ ግን ውይ፣ ሕጂ ደኣ እሞ ይቕሬታ ቢዚ እንድየ ዘለኹ ክትብሎ ተደሊኻ እንታይ ትብሎ? Also, es tut mir leid, momentan habe ich viel zu tun. Momentan habe ich viel zu tun. ሕጂ ማራ ቢዚ ኣለኹ። ሕጂ ማራ ቢዚ ኣለኹ። ካልእ መዓልቲ ግን ክትሕግዞ ትኽእል ኢኻ። ሕጂ ጥራይ ኢኻ ቢዚ ዘለኻ ማለት እዩ። Momentan habe ich viel zu tun. ቁጽሪ 5፣ gestern። Gestern፣ ትማሊ። Gestern habe ich keine Schule gehabt. Gestern habe ich keine Schule gehabt. ትማሊ ትምህርቲ ኣይነበረንን። ትማሊ ትምህርቲ ኣይነበረንን። ወይ ከዓ ich habe gestern keine Schule gehabt. Ich habe gestern keine Schule gehabt. ትማሊ ትምህርቲ ኣይነበረንን። ገማጢልካ ድላይካ ክትሰርሕ ትኽእል ኢኻ። Gestern habe ich keine Schule gehabt. ቁጽሪ 6፣ früher። Früher፣ ቀደም ማለት እዩ። Früher gab es kein Internet. Früher gab es kein Internet. ቀደም ኢንተርኔት ዝበሃል ኣይነበረን። ቀደም ኢንተርኔት ኣይነበረን። Früher gab es kein Internet. Nummer 7፣ ቁጽሪ 7፣ vorhin። Vorhin፣ ቅድሚ ገለ ሰዓታት ማለት እዩ። ከም 2 ሰዓት፣ 1 ሰዓት፣ 2 ሰዓት ገለ እያ። ኣብ መንጎ 1 ሰዓት 2 ሰዓት ዘሎ ማለት እዩ። ኦኬ፣ ናብቲ ኣብነት ክብለኩም። Vorhin bin ich bei Rutte gewesen. Vorhin bin ich bei Rutte gewesen. ቅድሚ ቁሩብ ምስ ሩታ ጸኒሐ። ቅድሚ ቁሩብ ምስ ሩታ ጸኒሐ፣ ግን ቅድሚ 1 ወይ 2 ሰዓት ኣብኡታት ኣቢሉ ኸውን እንተኾይኑ vorhin ኢኻ ትብል። Even ክትጥቀም ኣይትኽእልን ኢኻ ኣብዚ። Voorheen ben ik bij Rutte geweest ወይ ድማ ik ben voorheen bij Rutte geweest. Ik ben voorheen bij Rutte geweest. ቁጽሪ 8፣ Nummer 8፣ neulich፣ neulich፣ ኣብዚ ቀረባ እዋን ማለት እዩ። ቅድሚ ቁሩብ ግዜ ወይ ድማ ኣብዚ ቀረባ እዋን ንጥቀመሉ ማለት እዩ። ኦኬ፣ ናብቲ ኣብነት ክብለኩም። Neulich hat er gewusst, dass seine Freundin eine Affäre hat. Neulich hat er gewusst, dass seine Freundin eine Affäre hat. ዓርኩ ምስ ካልእ ትዘውር ከም ዝነበረት ኣብዚ ቀረባ እዋን እዩ ፈሊጡ። እቲኣ ጓል ንኣብነት ቅድሚ ነዊሕ ካብ ቀደም ትዘውር ነይራ ክትከውን ትኽእል። እቲ ወዲ ግን መዓስ ፈሊጡ? ኣብዚ ቀረባ እዋን ቅድሚ ቁሩብ ግዜ ፈሊጡ ማለት እዩ። እንታይ ዝብል ሕጂ? Neulich hat er gewusst, dass seine Freundin eine Affäre hat. Neulich hat er gewusst, dass seine Freundin eine Affäre hat. ቁጽሪ 9፣ damals። Damals ማለት፣ damals ክንጥቀም ከለና ድሕሪት ተመሊስና ኢና ንዛረብ ማለት እዩ። ውይ፣ ቀደም ደኣ ኣብቲ እዋን እቲ ደኣ ገለ መለ ኢልና ክንዛረብ ከለና ማለት እዩ። ያ፣ ንኣብነት ክትምርዓዊ ከለኻ ንኣብነት ንስኺ ቀደም ጥንስቲ ነይርኪ ንበል። እንታይ ትብሊ ሕጂ? Damals, als wir geheiratet haben, war ich schwanger. Damals, als wir geheiratet haben, war ich schwanger. ቀደም ኣብቲ ዝተመርዓናሉ እዋን ጥንስቲ እየ ነይረ። ቀደም ኣብቲ ዝተመርዓናሉ እዋን ጥንስቲ እየ ነይረ። Damals, als wir geheiratet haben, war ich schwanger. ወይ ድማ ወዲ እንተኾንካ ኣብቲ ዝተመርዓኹምሉ እዋን ሰበይትኻ ጥንስቲ እንተ ነይራ እንታይ ትብል? Damals, als wir geheiratet haben, war meine Frau schwanger. Damals, als wir geheiratet haben, war meine Frau schwanger. ቀደም ኣብቲ ዝተመርዓናሉ እዋን ሰበይተይ ጥንስቲ እያ ነይራ። ቀደም ኣብቲ ዝተመርዓናሉ እዋን ሰበይተይ ጥንስቲ እያ ነይራ። Damals, als wir geheiratet haben, war meine Frau schwanger. ቁጽሪ 10፣ eben፣ eben። Eben ማለት በቃ ኣብ ውሽጢ ሓጺር ደቓይቕ ዘሎ ግዜያት ማለት እዩ። ናይ ደቓይቕ በቃ ብጣዕሚ ሓጺር እዩ፣ ነዊሕ ኣይኮነን። ንኣብነት ሓደ ሰብ እንታይ ይብለካ? ሰሎሙን ርኢኻዮ ዶ ገለ ይብለካ። Hey, hast du Solomon gesehen? Hast du Solomon gesehen? እንታይ ትብሎ ሽዑ ንስኻ? ቅድሚ ቁሩብ ርኢኻዮ ኣለኻ ማለት እዩ። Ja, ich hab ihn eben in der Stadt gesehen. Ich hab ihn eben in der Stadt gesehen. ቅድሚ ቁሩብ ኣብ ከተማ ርእየ ጸኒሐ። ማራ ቁሩብ በቃ ቅድሚ ገለ ደቓይቕ ኢኻ ርኢኻዮ። ቅድሚ ቁሩብ ደቓይቕ ኣብ ከተማ ርእየዮ። Ich hab ihn eben in der Stadt gesehen. ሕራይ ተኸታተልቲ መደብ መርሃዊ ትሪ ቴክኖ፣ ንሎሚ ዝነበረ መደብና ኣብዚ ወዲእና ኣለና። እዛ ቪድዮ ሓጋዚ ተረኺብኩማ ምስ ብጾትኩም ሼር ምባል ኣካፍልዋ። ከምኡ እውን ንሕና ላይክ፣ ሳብስክራይብ ኣይንረስዕ። ሃናጺ ዝኾነ ርእይቶኹም ድማ ብኮመንት ኣይፈለየኒ። የሕዋተይ ብኻልእ ትሕዝቶ ክሳብ ንራኸብ ሰሰናዩ። ሰላም ቅነ ንዓኹም።